ባህርያት ደቂ ሰብ ክብርነቶም ዝግብኦም እምበርነቶም ዝጠልቦ ሰባት ኣይኮነን ዝግባእ ስለዚ ክብር ምስ እትህብዩ ክብሪ ዝመጽእ ክትከብር ኣኽብር ሕማቕ ባህሪ ልክዕ ከም ዝነፈሰ ጎማ እዩ ክሳብ ዘይቀየርካዮ ድማ ናብ ዝኾነ ቦታ ክንቀሳቕሰካ ኣይክእልን ስለዚ ኣተሓሳስባኻ ብምቕያር ንኽትዓቢ ርእስኻ ኣድንን ንኽትልዕል ትሕት በል ንቕድሚት ንኽትስጉም ህድእ በል ሰይብኮንካ ክትሕምብስ ዘይምኽኣልካ ኣብ ባሕሪ ክሕምብስ ዝረኣኻዮ ዓሳ ክትግረም የብልካ ምኽንያቱ እቲ ክሕምብስ ትሪኦ ዓሳ እውን ክኸይድ ስለ ዘይክእል እዩ ስለዚ ዓቕምታትካን ክእለታትካን ምፍላጥ ነብሱ ዝኸኣለ ቅንየት ሃብቲ ኣእምሮ እዩ እቲ ዘገርምን ዘስሕቕን ባህሪ ደቂ ሰባት በይንኻ ክትሕጐስን ናይ ገዛእ ርእስኻ ሓጐስ ካብ ውሽጥኻ ከተፈልፍልን ምጀመርካ ካብ ደቂ ሰባት ዝያዳ ኣቓልቦ ትረክብ ምዃንካ እዩ ስለዚ ዘሐጕሰካ ነገር ትገብር እንተሃሊኻ እቲ ምሳኻ ክሕጐስ ዝደሊ ሰብ ዕድመናትካ ስለ ዘየድልዮ ባዕሉ መጺኡ ክጽምበረካ እዩ ሓደ ጊዜ ሓደ ሰብ ቅንዕና ማለት እንታይ ማለት ኢሉ ሓቲቱኒ ኣነ ድማ ንሕና ፍጡራት ደቂ ሰባት እንዲና ኪነቶም ኣኻልብ ሕቶቶም ንሶም ዝያዳና ትርጉም ቅንዕና ይፈልጡ ኢለ መሊሰሉ ስለዚ ንሕና ደቂ ሰባት ክንዲቶም ዋላ ሓንቲ ዘይፈልጡ ኣኻልብ ዝዳረግ ቅንዕናን ሓልየቱን እንተ ዝነብረና ነይሩ ተንኰልን ጭካኔን ኣብ ዓለምና ቦታ ኣይመሃለወን ነይሩ ሓደ ፈረስ ኣብ ሓንቲ ብዓጽሚ ዓሳ ዝተሰርሐት ፎካስ መንበር ተኣሲሩ ረኣኹ እንተኾነ ግን ካብታ ተኣሲርዋ ዝነበረ ቦታ ንቕ ክብል እኳ ኣይከኣለን እቲ ምኽንያት ድማ እቲ ኣሲርዎ ዝነበረ ገመድ ከምቲ ንሱ ዝሓስቦ ዝነበረ ናይ ቅድሚ ሕጂ ኣትሪሮም ዝኣሰርዎ ስለ ዝመስሎ እሱር ውሽጣዊ ኣተሓሳስብኡ ኾይኑ ካብቲ ዝነበሮ ቦታ ክንቀሳቐስ ኣይከኣለን ስለዚ ንሕና እውን ሓደ ጊዜ ልክዕ ከምቲ ፈረስ እቶም ኣብ ውሽጥና ዝያዳ ቦታ ዝረኽቡ ሓሳባት ኣሲሮም ይሕዙና እዮም እቲ ምኽንያት ድማ ዘይጭበጡ ክለስ ሓሳባት ካብ ዝጭበጡ መእሰሪ መቑሕ ዝያዳ ናይ ምእሳር ሓይሊ ስለ ዘለዎም እዮም ባዕድላ ዝተኸደኑ ሰባት ልዕልቶም ብጃማን ኖርማልን ክዳንን ዝተኸደኑ ሰባት ዕዉታት ይመስሉ ይኾኑ ነገር ግን እቶም ሰብ ፒጃማ ነቶም ሰብ ባዕድላ ከም ዘስርሕዎም ምስ ፈለጥካ ዝያዳ ዓወት ኣብ ሰራሕካዮም ዓበይቲ ነገራት እምበር ኣብ ዝተኸደንካዮም ምዕሩጓት ክዳውንቲ መለክዕ ከም ዘይብሉ ክትርዳእ ትኽእል ስለዚ ውሽጥኻ ከተማዕርግ እዩ ዝያዳ ግርማ ዘለዎ ካብ ብደጊኻ ምውራቕ ምኽንያቱ እቲ ኣብ ውሽጥኻ ዝተፈጥረ ብርሃን ጩራ ሰዲዱ ኣብ ደጋዊ ትርኢትካ ባዕሉ ስለ ዝኹላ ኣብ ጣሻ ዝነብሩ እንስሳታት ዘገዳም ክንዲ ዝጸነቱ ይጽነቱ ብፍጹም ተኣምር ኣንበሳ ሳዕሪ ክበልዕ ኣይክእልን እዩ ምኽንያቱ ባህሪ ተፈጥሮኡ ስለ ዘይፍቅደሉ ኣመጋግባ ካብ ዝኽተል ብጥሜት ክመውት እዩ እቲ ዝሓሸ ምርጩ ስለዚ ንሕና እውን ዘይንኣምነሉ ነገር ካብ ምግባር ዝመጸ ክመጽእ መልስና ኣይፋልን ክኸውን ዘለዎ ዋላ እውን ሞት እንተኾነ ምኽንያቱ ብህይወት ኮንካ ዘይተኣምነሉ ነገር ክትገብር ምግዳድ ንባዕሉ ናይ ሞት ስለ ዝኾነ ንህቢ መዓር ናይ ምስራሕ ትዕድልቲ ጥበብ ኣለዎ ወዲ ሰብ ድማ ነቲ ዝሰርሖ መዓር ናይ ምብላዕ ወፍሪ እቲ ስራሕ ጥበብ ናይቲ ንህቢ ክኸውን ከሎ እቲ ጥበበኛ ናይቲ ስራሕ ድማ ወዲ ሰብ ባዕሉ ማለት እዩ ስለዚ ንስኻ ንኽትሰርሖ ዘይትኽእል ነገር ኣብቶም ክሰርሕዎ ዝኽእሉ ተመርኪስካ ናይ ረብሓኻ ናይ ምልዋጥ ጥበብ ክህልወካ ኣብ ኢድካ እዩ እትዕድል ዕንቁሮብ ኣብ ደንደስ ቀላይ ኮይኖም ተኣኪቦም ስለ ዝጨደሩ እቲ ቀላይ ናይ በይኖም ማለት ኣይኮነን ንኽብሮም ክብሉ ጸጥቶኦም ዝሓለዉ ዓሳታት እውን ኣብቲ ቀላይ ኣለዉ ስለዚ ዶብ ክብርኻ ዝሓልወልካ መሰል ክብሩ ሓልወልኩ ፍልጠት ቦምብ ኸመይ ጌርካ ከም ዝስራሕ ዝልክዕ ቀመር ክኸውን እንከሎ ጥበብ ድማ እቲ ብፍልጠት ዝተሰርሐ ቦምብ መዓስን ኣበይን ብኸመይን ከም ትጥቀመሉ ኣፋፍኖት ዝህብ ክእለት እዩ ስለዚ ጥበብ ውሕልና ፍልጠት እዩ ንዘለካ ኣፍልጦ ብጥበባዊ መገዲ ተግባራዊ ኣብ ትገብረሉ እዋን ድማ ዝያዳ ስሉጥን ውፅኢታውን ይኸውን ምንጪ
NA جميل محمد سناي معلتي